ትግርኛ ላተዛረብናስ ለይንራዳዳ ታይኾን ይኹን AI ልበሃል መፂኡ ፎቶ ርኢኻ ከይተኣምን ባበይ ጌርኻ ቃሉ ርኢኻ ከይተኣምን ባበይ ጌርኻ ሳልሳይ ሰብ ራብዓይታ እዩ እግዚአብሔር መንፈስ ቅዱስ ልመፀሲ ልምፅንዕና እዩ ለይምርግጋዕና ምርባሽና ፅብብ ምባልና ምጭናቕና ካብ መንፈስ ቅዱስ ልረሓቕና ምዃንና ሓዲኡ ምልክት እዩ ማለት በቤተ ክህነት ሰምዖ በቤተ መንግስቲ ሰምዖ ከቢድ እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ጎይታ ሰላም ሰላማዊ ኢየሱስ ክርስቶስ በሰላም ብጥዕና ሓልዩና ብዝመዓልቲ ስለለብፅሐና ክብሪ ምስጋና ንዕኡ ይኹን ለማዓንቲ ደቂ እግዚአብሔር ኣብዚ ተኣከብናሉ ደቂ እግዚአብሔር ኣብዚ ልኾናሉ ድርብርብ ልኾነ ዓብይ በዓል ክነኽብር ኢና ተጋኒና እና እዚ በዓል እዚ ኣብ ኩለን ኦርቶዶክሳዊት ቤተክርስቲያን ዝርከበሉ ቦታ ብምሉኡ ለማዓንቲ ዝስበኽ ስብኸት እንመሃሮ ትምህርቲ ኩሉ ሓደ እዩ ኦርቶዶክሳዊት ቤተክርስቲያን ትግነየሉ ኣብ ውሽጢ ዓዲ ይኹን ኣብ ወፃኢ ዓዲ ኣብ ዝኾነ ይኹን ደቂ እግዚአብሔር ልምገብዎ ምግቢ ልመሃርዎ ትምህርቲ ሓደ እዩ እሱ ድማ ለማዓንቲ ኣብ ልዕሊ ሃዋርያት መንፈስ ቅዱስ ዝወረደሉ ስለዝኾነ ስለ ርደተ መንፈስ ቅዱስ ይኾን ማለት እዩ እናዚ ሃምና ቅዱስ ዮሐንስ አፈወርቅ አገላልፃ ሃምና ቅዱሳን አገላልፃ ና ቤተ ክርስቲያን ና ልደት መዓልቲ ላውሉ እውን ይገልፅዎ እዚ መንፈስ ቅዱስ ኣብ ልዕሊ ሃዋርያት ዝወረደሉ መዓልቲ ና ቤተ ክርስቲያን ና ልደት መዓልቲ ኣብ ዓለም ብዙሓት ና ልደት መዓልትታት ነኽብር ኢና ና ባዕልና ና ልደት መዓልቲ ነኽብር ተፈላለዩ መዓልትታት ነኽብር ኢናና ቤተ ክርስቲያን ልለ ለማዓንቲ ዝተወለደትሉ መዓልቲ ወይም ልለ ና ልደት መዓልትታት ኢሉ ብና ሊቃውንቲ አንደበት ይግለጽ እሞ ለማዓንቲ ኣብዚ ምእካብና ከይቐረየ ደኺብና ህራስ አሸኒፍና መንገዲ ኩሉ ነገራት ኩሉ ጥሒስና እንድሕመፃና ኣብዚ መፂና ታእየ ሒዘ ክኸድ እግዚአብሔር ታእዩ ክነግረኒ ኢልና ብደንቢ በኣንካ ኣድወ ላፍቲ ቃል እግዚአብሔር ሓሳብና ቀልብና ክንገብር ብስም እግዚአብሔር ቤተክርስቲያን ትፅውዕ ምክንያቱ ፈተናና ብዙሕ እዩ ምክንያቱ ህሊናና ዝሰርቁ ብዙሓት ነገራት እኒአው በእውነት ኮይኑ ግና ግዜ መዲብና ደኺምና ቁሪ ተወቂዕና እዚ ኩሉ ፈተናታት ሓሊፍና እንድሕር መፃእና ኣብዚ ምስ መፃእና ብና ህሊና ብኽነት ኣእምሮና ካብ ዝወፃእ ኮይኑ ብኣካል ዝሃለና ብመንፈስ ግን ከይንገሽ ክንጥንቀቕ ይግበአና ናሰብ ፈተና ብዙሕ እዩ ስለዚ ካብዚ ፈተና እዚ እንድሕር ክንወፅእ ኮይና ቃል እግዚአብሔር ብኣግባቡ እንድሕር ሰሚዕና እንድሕር ኣዳሚፅና ብኣግባቡ እንድሕር ፀሊና እዩ እሞ ኣምላከ ቅዱሳን እግዚአብሔር ለኣየ ተናጋሪ አንደበት ለኣኻትም እውን ሰማዕ እዝነ ልቦና ይሃበና በእውነት ብዝኸዚ ሰዓት ብዝኸዚ ግዜ ላብ ቤተ ክርስቲያን ልመፅእ ሰብ ዝተዓደለ እዩ ግዚኡ ለእግዚአብሔር ልሂብ ሰብ ዝተዓደለ እዩ ስለዚ ለለና ጥፋእቲ ጉድለቲ ብለየገድስ ምስ ኩሉ ጉድለትና ላብ እግዚአብሔር ምቕራብ ዓብይ ዕድል እዩ ምስ ኩሉ ሓጢኣትና ምስ ኩሉ ጥፋእትና ላብ እግዚአብሔር ምቕራብ ዓብይ በረከት እዩ ብዚ ደስ ክብለና ይግባእ ብዚ ደስ ክብለኩም ይግባእ ምእመናት ደስ ክብለክን ይግባእ ምእመናት ለምንታይ ሲ ሰብ ካፍቲ ለለዎ ፃውራ ካፍቲ ለለዎ ፀገም ካፍቲ ለለዎ ጭንቂ ኩሉ ልፍወስ ላብ እግዚአብሔር ተቐሪቡ ላብ ገዝኡ ተመፂኡ ቃል እግዚአብሔር ተሰሚዑ እዩ ስኢልካ ገዛ ኮይንካ ወይም ካሊእ ነገር ስለለውጋዕካ ልመፅእ ለውጢ ወይም ለለ መፍትሒ ስለለየለ ስለዚ መፍትሒና ካብ እግዚአብሔር እዩ ኣሕና ፍታሕ ንረክብ ኣሕና ዘላቒ ዝኾነ መፍትሒ ንረክብ ናግልና ይኹን ሃም ሕብረተሰብ ሃም ህዝቢ ካብ እግዚአብሔር እዩ ስለዚ ካብ እግዚአብሔር እንድሕር ኮይኑ ላብ እግዚአብሔር መፂና ብትሱ ልፈቕዶ ብትሱ ልደልዮ መንገዲ መፂና ተመላሊስና ቃሉ ሰሚዕና ምስማዕ ጥራሕ ከይኾነ ለለ ላብ ግብሪ ነሽርፈሉ
ክኾን እዩ ዝግባአና ስለዚ ለማዓንቲ ኣምና እግዚአብሔር ቅዱስ ፈቃድ መማሃሪ ርእስና ወይም ለለ መልዕሊ ርእስና ልኾን ኣብ ሉቃስ ወንጌል ምዕራፍ 24 ቁጥሪ 49 أنتم سنبروا هاجر يروشاليم اسكتلبسوا هاي لأم أريام اسخاتهم كاب أريام كاب سماي كاب العلي حيلي كسالوها وكم أب يروشاليم نبروا كاب يروشاليم كي تنكسقسوا لبل ترجمي للو وأنتم سنبروا هاجر يروشاليم اسكتلبسوا هاي لأم أريام حيلي كاب العلي كاب سماي كساب ترخو لابيتم كي تنكساسو سلقالو እግዚአብሔር አምላክና አልተመስገነ ይሁን ኣብዚ ለረደና ሓደ ነገር ነው ሓይሊ ካብ ሰማይ ካብ ላዕሊ ክሳብ ትረኹሲ ከይ ትንቀሳቀሱ ለይተዳለኹም ከይ ትንቀሳቀሱ ለይተዓጠኹም ከይ ትንቀሳቀሱ ሓይሊ ለይውልኹም ብድኹም አንኹም ድኹማት ለሃለኹም ከይ ትንቀሳቀሱ ስለዚ ተጸበዩ እዚና አምላክ ትእዛዝ እዩ ኣብ ሉቃስ ወንጌል ምዕራፍ 24 ቁጥሪ 49 ይለለው ማለት همزي نفلطو للحلفو 50 معلتات كاب ابي صوم نا مجمرا سمون جميرو كاب ابي صوم جميرو كاو تنساي بصحنا كاب تنساي جميرو ل50 معلتي بيتكشان سلا تنساي كريستوس لا مهرتنا متاي كريستوس مثل العالم تاي لا جبر نيرو كريستوس مثل العالم تاي تاي حتى تسرحو لبل بالتفلالي غزي ببسنبتو تخفافيلو تماهرنا لحلف سمون حمسون بقى لأرجت نيرو قويتانا مرحانيتنا إيسوس كريستوس همتلولو مجمرا بتنبيت كاب سما سمات كوردية كاب دنجل ماريام كولدية توليدا أبزع عالمزي كنبرية كله من قد صدقي من قد هيوت كارئكم يلونا كله أمهيرو أرئيو قبرو ترحكي خونا غيرو أرئينا إذا ما لودسوا أيكالي من أنتان كينو الكريستناسي غيرو سريرنا سلازي إذا كل غيرو ما أنتنا أين حاتيات ما أنت حنا كني دحين للا تساقيلو مويتو هاي ترفيت العيلو موت تسعيرو سلايس النات تسعيرو ديابلوس تسعيرو خزي مس تسعارة إنا نقالس لنا مالك مثل تمارخة إنا نقالس لنا مالك سيطان حيل يولي بقولت سيطان عقم يولي أحنا تلي دلينا احنا بعلنا تلي تمارخنا له لتمارخه لتسعاره حيلي سلازي እግዚአብሔር ወልድ ካሞት ለዓይሉ ላብ ሰማይ አሪጉ ታርግ ተሎ ግን ሰው ኢሉ ሓዲግዎም ይኸደ ለሐዋርያት ታማይልዎም ክሳብ ሓይሊ ካብ ላዕሊ ካብ ሰማይ ክሳብ ልሰደልኩም ሲ ካብ ኢየሩሳሌም ከይትወፁ ኣብ ኢየሩሳሌም ንበሩ ድሕሪኡ ሓይሊ ምስረኸብዎም منفس قدوس مثل أخلكم دحريو سراحك تجمروا لهم كذا عالم بونجل لتلغلغ اللوجي سراح لجمروا اللوجي تداليهم يوم مالك إذا كله تماهيرهم يوم إذا كله رئيهم يوم كاو دحر أبسكلت قويتات متللة همدن فلتو كساو كحدات الوزحة حادي قومو كساو مخاد وزحهم يوم كاو دحرون كافتهم ساعي خلطيس أردت خلت يوم أنا إما هوس من قدينا تاتيلنا التماهرنا يوم دقم ما تواجعني يلوم بتسفى مقراس لتبتاتنو النيرم يوم إذا كل حليفو بيتات العيلو كأو تايلوهم للا دحري تنسائي لا مهرهم دحري تنسائي لا ترأيهم همدن فلتو فريحهم تأكيهم داقماي تنسائي لالنا كاف تنسائي بسمون قصيل للا سمون نخبرو بعل تأكيهم لهاليو توماس مساعتهم سلالنا سلام لأخهم يخونيلو أونا تنسائي بجيون همو فريحهم خزدخون نوسد خزدخون نمنتل خزدخون كموتنا لاولو بچنك برعدي قزعاتهم بفرحتي بمكراي بچنك ياول نور لبجي سلام لأخاتهم يخون إلو قويتا سلام لأخاتهم مسيو خزون بونت تجنيغ للو هزوي تجنيغ على الله ولاد تجنيغ لله ولادي እግዚአብሔር አምላክ ሰላም ለአኻቱም ይሁን ይበለና ሰላም ለአኻቱም ይሁን ይበለና ለምንታይሲ ሰላም በእውነት ካብዚ ንገልጾ ብላዕሊ ሰላም በእውነት ልሕድሕድ ሰብ ለድልዮ እዩ
ሰላም በእውነት ልዕሊ ምግቢ እዩ ሰላም በእውነት ልዕሊ ምግቢ እዩ በሊዕኻ ለይበላዕኻ ሰቲኻ ለይሰቲኻ بحساب بچنكي مهلاو منوار خبيدي جن قويتا للتايلو سلام لأخاتهم يهون سلام يكل خلقمية هاب يروساليم كيتو وصيلو لهوارات نجيرو مالك سلازي أبزي تنكزي لهاليو أبزي مكرازي لهاليو همزي الخمسي على ما يتلوطي همزي الخم على ما يتمهري همزي الخم سوا يتفري سلازي حيلي كاو أريام كاو لعلك ساب ترخو أب يروساليم نورو إلو عزيزوهم بتلو ولو مسرت دما እግዚአብሔር መንፈስ ቅዱስ ተላኢ ሁሎም እግዚአብሔር መንፈስ ቅዱስ ተላኢ ሁሎም ይትልተባለ ኃይሊ ረኺቦም እና ቤተክርስቲያን እግዚአብሔር መንፈስ ቅዱስ ካብ ሰማይ ሰማያት ወሪዱ ኣብ ልዕሊ ሐዋርያት ሓዲሩ ትብልተላ ካብ ምንታይ ተላዒላ እዩ ወይም ኣብ ምንታይ ልርከብ እንድሕንል ኮይና ኣብ ግብረ ሐዋርያት ምዕራፍ 2 ቁጥር 1 حمد لله ቃል ንረክብ ምክንያቱ ቤተክርስቲያን ተምሮ ትምርቲ ቤተክርስቲያን ትገብሮ ነገር በሙሉ መጽሐፍ ቅዱሳዊ ስለለሆነ ማለት ይና ታይልብል አመበል 50 መዓልቲ ድሕሪ ፋሲካ ዝውዕል በዓል ጴንጤቆስጤ ኩላቶም ሓቢሮም እንተለው ብድንገት ከም ብርቱዕ አውሎ ነፋስ ካብ ሰማይ ድምፂ መጸ ነታ ተቀሚጦምላ ዝነበሩ ቤትውን መልአ ልሳናት ሓዊ ዝመስል ድማ ተርአዮም ተመቃቂሉ ከዓ ኣብ ልዕሊ ነፍሲ ወከፎም ተቀመጠ ንኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከምዝሃቦምን ብኻሊእ ቋንቋታት ክዛረቡ ጀመሩ ኣብ ዓለም ካብ ዘለው ሃገራት አህዛብ ዝመጹ ንእግዚአብሔር ዝፈርሑ አይሁድ ኣብ ኢየሩሳሌም ነበሩ እዚ ድምጽ እዚ ምስ ሰምዑ ብዙሓት ህዝቢ ተኣከቡ ነፍሲ ወከፎም በብ ቋንቋኦም ክዛረቡ ምስ ሰምዑ ከዓ ተገረሙ ሁላቶም ተገሪሞምን ተደኒቆምን እንሆ እዞም ዝዛረቡ ሁላቶም ገሊላውያን ዶ አይኮኑን ከመይ ኢልና ደኣ ሁላትና በቲ ዝተወለድናሉ ቋንቋ ክዛረቡ ንሰምዖም ኣለና ንሕና ሰብ አርቴን ላበለ ካብ ልመጹላ ዓዲ ብሙሉ በዓል ጴንጤቆስጤ ከኽብሩ ተኣኪቦም ስለልነበሩ ዓብይ በዓል ስለልነበረ ኣብዚ ዓብይ በዓል እግዚአብሔር መንፈስ ቅዱስ ኣብ ልዕሊ ሐዋርያት ተወርድ ተሎ ብዓብይ ድምፂ ወሪዱ ስለልነበረ ካብኡ ድሓር ኣብ ሐዋርያት እግዚአብሔር መንፈስ ቅዱስ ሐዋርያት ሐዋርያት ምስ ሓደረ ምስ መልኦም ድሕሪኡ ሐዋርያት ስርሖም ጀሚሮም እዚና መጀመርያ ስራሕ መጀመሪ ዝኾነ ዝተገለጸሎም ነገር እንታይ እዩ ቋንቋ እዩ እዞም ኣብኡ ነበሩ ገሊላውያን ሐዋርያት ዝኽእልዎ ዝነበረ ቋንቋ ሓደ ተበዝሐ ክልተ እዩ ሻዓይቱ ግን ከምና ሊቃውንቲ ቤተክርስቲያን ትምህርቲ ሰብዓይ ሓደ ቋንቋ ተወሳኺ ብጠቕላላ ሰብዓይ ክልተ ቋንቋ ፈሊጦም ኢሉ ስለዚ ና መንፈስ ቅዱስ ጸጋ ና መንፈስ ቅዱስ ኃይሊ ለይትፈልጦ ቋንቋስ የፍልጠካ ብለይትፈልጦ ቋንቋ ክትምህር ይገብረካ همز عينت ጥበብ ይገልጽልካ ስለዚ ተምህሩ ተለው ታዮም ለወልቶም አውለለው ታይል ኩልና በቋንቋና ልነግርለውና እዞም ሰባት ዞም ንፈልጦም ገሊላውያን ይኾኑ ዲዮም እዞም ገሊላውያን ሰብ አይክል ህንዲ ዝላክል ቋንቋ ጥበብ ካብ ያምጪኦሞ ታይዝ ነገር ኢሎም ተገረሙ በእውነት ናግዚአብሔር ስራሕ ይገርም ብትክክል ተረድኦ ፍልስፍና ተይሓወስና ስጋዊ ሐሳብ ተይሓወስና ፖለቲካ ተይሓወስና ብትክክል ቃል እግዚአብሔር ልልዳእ ሰብ ብትክክል ቃል እግዚአብሔር ልለአምን ሰብ በእግዚአብሔር ልለአምን ሰብ በእውነት ድንቅ ኮይኑ ግና እንክርዳድ ተኣቲዎ ኣብ ውሽጢ ሃይማኖት ኣብ ውሽጢ ትምህርቲ ሃይማኖት ፍልስፍና ተኣቲዎ ኣብ ውሽጢ ትምህርቲ ሃይማኖት ፖለቲካ ተኣቲዎ ኣብ ውሽጢ ትምህርቲ ሃይማኖት ካሊእ ነገር ተኣትይዎ ምንም ኣይኾነ ብትክክል ብእምነት ልልዳእ ሰብ ግን እዚኦም ሰባት እዚኦም ታይሉ ብጣዕሚ ተገረሙ ካብ ዓለም ልተውፃጽኡ ተኣከቡ ስለነበሩ ተገረሙ እውነትም ለገርም እዩ እዞም ሐዋርያት ብልቶም አይሁዳውያን ይንዕቁዎም ነይሮም ብልተፈላለየ መንገዲ ብልነበሮም ስራሕ ድዩ ብልተፈላለየ መንገዲ
فلي نعقات نيروهم እግዚአብሔር أملاخ لتنعق حفلة بل لتحت للعل لخبر أملاخ وانجيل لعالم كسمعوا وانجيل كسوخوا عالم كلوتوا اللي عالم لاوجو بجونتهم كم عزو سلمات عالم ببرهانتهم كبروا اليوم هواريات مريزو دحريو أوجا تسبيلوهم فقد أملاخهم مليئهم أو تسبيهم منفس قدوس مسورده دحريو تايل خنا بسبعي خلتي ቋንቋ ነው ዓለም መበሰብዓይ خلتي ኮይኑ ብልተፈላለየ ቋንቋ ኣምሃሩ ኢሉ ኣብ ኦሪት ኸይድና ትብልተለና ቋንቋ ንሓጢያት ውፅኢት ኮይኑ ነግንዮም ሰባት ጸጊዎም ሰባት ተፈላሲፎም እግዚአብሔር ለሃዎም ጥበብ ላነበሩ ለሃለዩ ካብኡ ግን ታዮም ኢሎም ምስ እግዚአብሔር ንዋጋ ኢሎም ምስ እግዚአብሔር ክዋግኡ ህንፃ ለሃነጹ ምስ ኸዱ ኣብ ላዕሊ ምስ ወጽሑ እግዚአብሔር ካብ ልዕገሶ ብልዓሊ እግዚአብሔር ይዕገስዩ ተዓጊሱ አይን ምለሲ ተይልና ግን እሱ ለናዕሉ መልስን የወዩ ለይሰምዕ አምላኽ የሆነ ችግሩ ግን ታዩ ናይና ጊዜ ናቱ ጊዜ ስለልፈላለ ኣብ ቅድሚ እግዚአብሔር ሲ 1000 መዓልቲ 1000 መዓልታት ሓንቲ መዓልቲ እያ ኣብ ቅድሚ እግዚአብሔር ኣብ ቅድሚ እግዚአብሔር 1000 መዓልታት ሲ ብናይና 1000 መዓልታት ብናቱ ግን ሓንቲ ሰዓት እያ ሓንቲ መዓልቲ እያ እዚ እዩ ኸዛሕና ምዕጋስ ለአቤና ብናይና ቆጻጽራ ናቆጽርና ብና እግዚአብሔር ቆጻጽራ ስለለይ ንፈልጦ ንችግር ጊዜው የበጽሐይ ንብል ታዩ ጨኪሉ ንብል ታኾይኑ ይሱቅ ኢሉ ንብል ምክንያቱ ናይና ዓቅምሳ ስለለኾነት ችኩላት ስለለኾነ እግዚአብሔር ግን በእውነት ተጸበዩልና እንድሕር ተጸቢና እሽካዕ መወዳእታ ተጸበየ ዋግኡ ሃም ንረክብ ካብና ሐዋርያት ንርኢ ንኽእል ካብ ላዕሊ ካብ አርያም ሓይሊ ክሳብ ትረኹ ተጸበዩ ተባሂሎም ተጸብዮም ዋግኦም ረኺቦም ስለዚ ሓዲኡ በረከት ሓዲኡ ዋጋ ወንጌል ለዓለም ኣብ ዓለም ብለለዋ ቋንቋታት ኩለን ሓደ ሐዋርያ ከምህር ዕድል ተዋሂቡ ብለይ ኣስተርጓሚ ተርጉመለይ ናብ ትርጓም ጸገም ብለይ ሁሉ መንገዲ ባዕሎም ቀጥታ ተቃል እግዚአብሔር ከምህሩ እግዚአብሔር መንፈስ ቅዱስ ገሊጽሎም እና አፍቲ ናኦሪት ጊዜ ግን ታዩ ኮይኑ ልበልና ምስ እግዚአብሔር ክቃለሱ ላነደቁ ላደየው ፎቅ ኣብ ልዕሊ ፎቅ ላበሉ ካብኡ ድሕሪኡ ምስ እግዚአብሔር ምትኻስ ምስ ጀመሩ ምስ እግዚአብሔር ምቅላስ ምስ ጀመሩ ካሊእ ምንም ነገር ይገበሩ ኣብ ወልዶ መንፈስ ቅዱስ ካሊእ ዝገበርዎ ነገር የለን ቋንቋኦም ንደባልቆ ኢሎም ከይሰማምዑ ንገበሮ ኢሎም ምጥፋእ እኮ ይኽእሉ እዮም مقتال كوي يخلو يوم جن عدم النساك وهم سلندلة قانقوا ما نغيره كأوزم لا تفلسفوا تنابيهم حشوا قلة لا تقابل نورسي حشوا هذني تلتلس إمنيو برات دليل تلتلس حشوا يو ما يدليل تلتلس خالي نجريو تلي ترى دادي خاموي مرد داس للسانو أقاري زمو تلاهنس وون فريسو ኣብ ሻዓይቱ ግዜ ተፈላለየ ቋንቋ ተገለጸሎም ዞም ሓደ ላተናገሩ ነበሩ ለምንታይ ብና ኃጢአቶም ውጤት ኮይኑ ኣኡ ተመዝጊቡ ንረኽቦ ማለት ከዚ ለበእውነት ሓደ ግዜ ሲ ትግርኛ ላተዛረብናስ ለይንራዳዳ ታይ ይኹን መንፈሳዊ ነገር ላውጋዕናስ ለይንራዳዳ ታይ ይኹን ገጢሙና ይኹን ቋንቋ ኮሱ ኮዩ ሓደ ኮዩ እቲ ንፈልጦ ቋንቋ ብቋንቋና ላውጋዕና ግን ኣይንረዳዳይ እዚ ሲ ምፍታሽ የድልዮ በእውነት ኣነ ምስ ሓወይ ምስ ሓፍተይ ኣነ ምስ መሳርሕተይ ሓደ ቋንቋ ላተዘራረብና ምርድዳእ ተለይኽኢልና ታይ ይኹን ሃምዞም ኣብ ኦሪት ግዜ እግዚአብሔር ክቃለሱ ልፈተኑ እግዚአብሔር ዶ ንቃለስ ንኾን ንህሊ ንኾን እግዚአብሔር ዶ ንፈታተን ንህሊ ንኾን ካህን ውላዱ ለይስምዐሉ ውላዱ ውል ካህን ላቡኡ ለይሰምዐሉ ውልዲ ወላዲ ለይሰማምዕሉ መምህር ለተማሃሪኡ ለይስምዐሉ ግዜ ለኾነሲ ታይ ይኾን ወላዲ ለውላዱ ለይእዝዘሉ ለይስምዐሉ ታይ ተፈጢሩ ታይ ኮይኑ እቲ ቋንቋ ይተቀየረይ
ግን ባዕሉ ኮይኑስ ምርድዳእ ለኣበየና እንታይ ይኾን በእውነት ደቂ እግዚአብሔር ክነሓሰበሉ ልግባእ ነገር እዩ እንታይ ኮይነ እየ ከስምዕ ዘይከኣልኩ እንታይ ኮይነ እየ ክስማዕ ዘይከኣልኩ እንታይ እዩ ተፈጢሩ እንታይ እዩ ኮይኑ ልብል ሕድሕድና ንባዕልና ክንፍትሽ ናብ ካሊእ ንድብርዮ ነገር የለን ሕድሕድ ሰብ ንባዕሉ ተዕርዩ ንባዕሉ ተፈቲሹ ነገራት ኩሉ እዮም ልዕረዩ ባዕልኻ ምፍታሽ ዝመስል ነገር የለን ኣብ ዝኾነ ይኹን ነገር ኣይ እዚኣስ ናተይ ጉድለት እያ ሃምዚኣ ገይራታ እዚኣ ናተይ ክፍተት እያ ሃምዚኣ ፈጢራታ ተለየልና እንካ ስላንትያ ኣይዋፀና ርኢናዮ ኢና ስኻ ሃምዚ ስኽባ ሃምዚ ናሰብ ጉድለት ሓጢኣት ጥፋኣት ላዘርዘርና ኣይንኽእል ኣይኾን ሃሞ ዓይነት መፍትሒ ክመፅእ ይኽእል ኣይመፅእ ኢሎም ካህናት ኣቦታት ሽማግለ ዝሽገርሉ ኣብ ሽምግልና ሓዲታ እዩ ኩሉ ተበዲለ እምበይ በዲለ ልብለ የለ ኩሉ እዚኣ ኮና ብናተይ ጉድለት ተፈጢራ ልብለ የለ ታማ ሃምዚኣ ስለዝገበረት ሃምዚኣ ስለዝገበረ ሃምዚኣ ስለዝገበረኒ ስለዚ ከዚ ቋንቋና ምድምማፅ ልሰኣናሲ እንታይ ተፈጢሩ እዩ ገዛና ንፈትሽ ስድራና ንፈትሽ ቤተክርስትያንና ህይወትና ኣጠቃላላይ ነገርና ንፈትሽ እሞ ለምንታይ ኢና ላይ ንደማመፅ ልብል ንርአዮ ስለዚ ኣብዚ ግን ኣብ ሓድሽ ኪዳን ግን ለሐዋርያት ቋንቋ ዝወረደሎም ብፀጋ እዩ ማለት ስለዚ ፀጋ ኮይኑ መፂኡ ወንጌል ክምህሩ ከረድኡ ከምህሩ እግዚአብሔር ኣምላኽ ብታ ቃሉ መሰረት መንፈስ ቅዱስ ልኢኹሎም ከምዚ ዓይነት ሓይሊ ረኺቦም ካብኡ ድሕሩ ብልገርም መንገዲ ካብ ዝተፈላለየ ቦታ መፂኦም ሰሚዖሞም ስለዝነበሩ እንታይ ልብል ዘርዚሮም ትልመፅዎ ዓዲ ዝርዝሩ እሞ እንተኾነ እንሆ ብቋንቋና ብዛዕባ እቲ ዓብዪ ግብሪ እግዚኣብሔር ክዛረቡ ንሰምዖም ኣለና ብዝልተገለፀሎም ቋንቋ ካሊእ ነገር ይኾነ ይልበሉ ታማ ብዛዕባ እቲ ዓብዪ ግብሪ እግዚኣብሔር ሓደ ግዜ ኣብና እግዚኣብሔር መድረኽ ካልኦት ነገራት ንዝረቡ እንድሕር ኮይኖም ዓገብ እዩ ና እግዚአብሔር መድረኽ እዩ እግዚአብሔር ልውደሰሉ ልኸብረሉ መድረኽ እዩ ና እግዚአብሔር መድረኽ እግዚአብሔር ይስበኸሉ እዩ ስለዚ ታእምልበሉ ኩላቶም ብዛዕባ እቲ ዓብዪ ግብሪ እግዚአብሔር ክዛረቡ ንሰምዖም ኣለና በሉ ኩላቶም ደንጊፆም ዝብልዎ ጠፊእዎም ከዓ ምስ ንሳቶም እዚ ነገር እዙይስ እንታይ ኮን ይኸውን ተባሃሉ በእውነት ምንም ዘይፈልጥ ሰብ ወይ ሓንቲ ቋንቋ ዝፈልጥ ሰብ ብዝተፈላለየ ቋንቋ ብሓደ ግዜ ከመቅፅበት ከምዚ ዓይነት ነገር ትገብር ተሎ ተደመሙ ተደነቁ ዓለም ተደኒቃ ተገሪማ ካብኡ ተባሃሉ ገሊኣቶም ግና እናላገፅሎም እዚኣቶም ጉዑሽ ወይኒ ሰትዮም ሰኺሮም እዮም እናበሉ ሰሓቅዎም ብልገርም መንገዲ ኣብ ዝኾነ ይኹን ቦታ ብትክክል ልከታተል ብትክክል ልሓስብ የማናይ ልሓስብ ሓምለሎ ኩሉ ልላግፅ ልሕጭጭ ልቕልድ ለለ ብኡ ልክዕ ናፀላኢ ሰናያት መሳርሒ ዝኾኑ እውን እኒኦ ካብዞም ካብ ዓለም ዝተኣከቡ ሰባት እዚ ምስ ሰምዑሲ ጉዑሽ እዮም ሰትዮም ሰኺሮም እዮም ልብሉለ ነይሮም ልላግፁለ ነይሮም ሓደ ግዜ ድምፂ እግዚአብሔር ልላግፅ የሰኣኒ ድምፂ እግዚአብሔር ልሕጭጭ የሰኣኒ እቲ ዋና ጉዳይ መን ተናገረዎ ይኾነ ኣቦ ቃሺ መን ተናገርዎ ይኾነ መምህር መን ተናገርዎ ይኾነ እቲ ቃሉ እዩ እቲ ዋና ነገር ኣሕልና ግን ንችገር ቃሉ ከይንሰምዕስ ንሕጭጭ ሓምዚ ደኣ ኾነ ንብል ኩሉ ሓዲግና ቃሉ ደንስማዕ እዩ ተገድሽና ሓደ ግዜ በርግጥ ኣብ ቤተ ክርስቲያን ሰብ ልዛረቦ ክገብር እኒሄዎ ትክክል እዩ ንባዕሉ ገይሩ ግበር ክብል እኒሄዎ ትክክል እዩ ሃም ሰብ ተደኺሙ ሃም ሰብ ተወዲቑ ሃም ሰብ ተተፈቲኑ ግን ቃልካ ይሰምዒ ይበሃል እዩ ሓደ መምህር ንባዕሉ ጥፍኣት ችግር ተልይዎ ብእግዚአብሔር ይልጥየቕ ኣሕና ለለ ብቲ ልነገረና ቃል ብለይ ምእዛዝና ብለይ ምስማዕና ንጥየቕ ስለዚ ሃምዚ እዩ ተይበልና ተይሓጭጭና ከማ ንገብር ንግረም ሃምቶም ጥዑያት ሃምቶም እግዚአብሔር መንፈስ ቅዱስ ዝሓደሮም በዚ ኩሉ ቋንቋ ልናገሩ እዚኦም ካበይ ልመፅኡ ከመይ ዝበሉ እዮም እንታይ ተፈጢሩ
حمل ولا تاريخي زيلهم لتجرموا بتنا እግዚአብሔር ስራሕ ክንግረም ክንድነቕ ይግባ ብዙሕ ለደንቕ ለገርም ስራሕ ስለሌሎ ማለት ስለዚ ድሕር ሰኺሮም እዮም መስሉ ቅዱስ ጴጥሮስ ምላሽ ይዎም ታይልዎም ሽዑ ጴጥሮስ ምስቶም 11 ተሲኡ ድምፁ ዓው አቢሉ ከምዚ ኢሉ ተዛረቦም አቱም ሰብ ይሁዳን ኣብ ኢየሩሳሌም ትነብሩ ኩላትኩም እቲ ዝኾነ ነገር ምእንቲ ክትፈልጡ ጽኒልኩም ስምዑኒ ከምቲ ንስኻቱም ዝመስለኩም እዚኣቶም ሰኺሮም ኣይኮኑን ገና 3 ሰዓት ናይ መዓልቲ እዩሞ እዚ ግና ከምቲ ነብይ ኢዩኤል ዝበሎ እዩ በተን ዳሕረዋት መዓልትታት ከምዚ ክኸውን እዩ ይብል እግዚአብሔር ኣብ ልዕሊ ኩሉ ሰብ ካብ መንፈሰይ ከፍስስ እየ ኣወዳትኩምን ኣጓላትኩምን ክንበዩ ኣጓብዝኩም ከዓ ራእይ ክርእዩ ሽማግለታትኩም እውን ሕልሚ ክሓልሙ እዮም እወ በተን ዳሕረወት መዓልትታት እቲኣተን ኣብ ሰውእትን ኣንስትን ኣገልገልተይ መንፈሰይ ከፍስስ እየ ንሳቶም ከዓ ክንበዩ እዮም ኣነ ድማ ኣብ ላዕሊ ኣብ ሰማይ ተኣምራት ኣብ ታሕቲ ኣብ ምድሪ ከዓ ምልክት ደምን ሓውን ጣቃን ክገብር እየ ኣቱም ሰባት ከዚኮ ዓዊሎም እኮ የተዛረቡ ኢዶም ኣውፂኦም ኣብዚኣማ እኮ የበሉ ብምንታይ ግን ተገሊፅሉ መንፈስ ቅዱስ ሓዲርዎ ስለለሎ ምንጋር ጥራሕ ይኾነ ሰብ ለሓስቦ ይርድኡ ይፈልጡ ሃዋርያት ስለዚ ታይሉ ቅዱስ ጴጥሮስ ተላዒሉ ኣቱም ተላግፅለኹም ኣቱም ተሓሚለኹም ኣቱም ለይኾነ ነገር ትገብሩለኹም ሲ ተጋጊኹም ተመለሱ ከዚኮ ንግሆ ሰዓት 3 እዩ ኢልዎ ንግሆ ሰዓት 3 ደይስከር እዩ ብቲ ናይ ሻዓይቱ ባህሊ ብቲ ናይ ሻዓይቱ ኣነባብራ ማለት እዩ ብዝኸ ዝለለና ኣነባብራ እንድሕር ኮይኑ ና መስኸሪ ሰዓት የፍለጥ ኣብ ደለኻዮ እዩ ወራ እንደውም ልባእሰለ ክኾን ይኽእል ሓደ ግዜ ሰባት ላብ ቤተ እግዚአብሔር ትመፁ ተለው ሰባት ባዕሎም ርእሶም ስሒቶም ንረኽበሉ ንሪእየሉ ነገር ለየጋጥም እዩ ዋንኡ ግን ብቲ ሻዓይቱ ነበረ ባህሊ ብቲ ሻዓይቱ ነበረ ኣነባብራ ንጉሆስ የስከሪ ከዚ ሰዓት 3 እዩ ስኽራን ይኾነይ ታማ በቲ ትንቢት መሰረት እግዚአብሔር መንፈስ ቅዱስ ኣባና ሓዲሩ ኢና ንዛረብ ኣለና ና እግዚአብሔር መንፈስ ቅዱስ ጸጋ ተዋሂቡና ኢና ንዛረብ ኣለና ኢሉ ዓዊሉ ተናገሮም ድሕሪዚ ቅዱስ ጴጥሮስ ኣብ ሓንቲ ስብከት ኣብ ሓንቲ ትምህርቲ 3000 ነፍሳት ኣድሒኑ ኣሚኖም ኢሉ ቅድሚኡ ለዋዕሎም ዓቕሚ ለይነበሮም ሃዋርያት ቅድሚኡ ለዋዕሎም ለሃድሙ ነበሩ ሃዋርያት ትዝ ይብለኩም እንድሕር ኮይኑ ኣፍቲ ሓሙስ ምሸት ነበረ ናብ ዓርቢ ለፅብሕ ካባኻ ኣይንፍለይ ኢሎም ኮይኑ ግና ምሸት ሓሙስ ምሸት ሓንቲ ጓል ኣንስተይቲ መፅያ ኣታ ስኻ ምስቲ ኢየሱስ ትብልዎ የነበርካ ዲኻ ምስቶም ሃዋርያት ይረአኹ ኸይድ እየ ኢላ ምስ በለቶ እዚ ትብለኽዮ ኣይፈልጢ ኢሉ ብረት ሓዘት በትሪ ሓዘት ብሓንቲ ቃል ምስኦም ኣይነበርካ ዲኻ ምስ በለቶ ቀልቡ ተገፊፉ ዓቕሚ ሲኢኑ ሃምዚ ኢሉ ዝኸሓደ ኣቦ ድሓር ግለለ ቤተክርስትያን ውድቀትለ ምልዓለ ተስፋ ምቁራፅለ ተስፋ ምግባርለ ስለተምህረና እዚ ሃምዚ ኢሉ ዝተፈተነ ኣቦ ብንስሓ ስቕስቕ ኢሉ በኺዩ ሓምታ ልበልካ ንባክ ሒደካ ኢሉ ድሕሪ ደረነቆ ብዓብዪ ሓዘን ፀፀት ብኽያት ተነሲኡ ድሕሪኡ እግዚአብሔር ይቕረ ኢልዎ ሊቀ ሃዋርያት ዝኾነ ኣቦ እዚ ሊቀ ሃዋርያት ዝኾነ ኣቦ መጀመርያ ሓምዛ ልበልናያ ሓይሊ መንፈስ ቅዱስ ስለለይረኸበ ስለለይነበሮ ገና ተምሂሮም ሰልጢኖም ሓይሊ እግዚአብሔር ኣብኣቶም ስለለይነበረ ከምዚ ዓይነት ክሕደት ከምዚ ዓይነት ችግር ነይርዎ ድሓር ግን እግዚአብሔር መንፈስ ቅዱስ ኣብኦም ምስ ሓደረ ብሓንቲ ስብከት 3000 ሰባት ኣሚኖም ላብ ቤተ ክርስቲያን ኣትዮም መፂኦም ኢሉ በእውነ ስለ ቃል እግዚአብሔር ኣምላኽና ስሙ ዝተመስገነ ይኹን ስለዚ እግዚአብሔር መንፈስ ቅዱስ ዝሓደረ ሰብ ብሓንቲ ስብከት 3000 ነብሳት ብሓንቲ ትምህርቲ 3000 ኣመንቲ ሓደሽቲ ኣመንቲ ኣሚኖም ድሕሪኡ ኩሉ ዝገብርዎ ነገር ብምሉኡ ዓለም ሃምዚ ኢሉ ብክርስትና ክትልቕለቕ ህንድዚ ክኾን
ሐምዚላ ክትዕንብ ክርስትና ልገብሩ ሐዋርያት እግዚአብሔር መንፈስ ቅዱስ ስለለወረዶም እግዚአብሔር መንፈስ ቅዱስ መን እዩ እንድሒልና ኮይና ኣብ ምስጢረ ስላሴ ኢና ንመሃሮ መንፈጢርኩም ትበሃል ተለና ስላሴ ንብል ስላሴ ስሞም መን እዩ ኣብ ወልድ መንፈስ ቅዱስ ካፍቶም ሰለስተ ኣካላት ሓደ ኣካል እግዚአብሔር መንፈስ ቅዱስ ኢና ለውግዕልና ማለት እግዚአብሔር መንፈስ ቅዱስ ገባሪ ዓለማት እዩ ዓለም ዝፈጠረ እዩ ኣብ ኦሪት ዘፍጥረት ኸይድና ትርኢ ተለና ዘፍጥረት 1 ቁጥሪ 2 ዓለም ገና ተተረጋግዐት ገና ተይበለስ ና እግዚአብሔር መንፈስ ቅዱስ ኣብ ዝዋና ይሰፍፍ ነበረ የጽናዕና ዓይሰርሓ ነበረ ኢልብል ኣቦና ኢዮብ ግን ኣብ መጽሓፈ ኢዮብ 33:4 ና እግዚአብሔር መንፈስ ፈጠረትኒ እዩ ፈጣሪ ስላሴ ኣብ ወልድ መንፈስ ቅዱስ ካብዚኦም ሓደ ኣካል እግዚአብሔር መንፈስ ቅዱስ ትገልጽ ተሎ ማለት እና እግዚአብሔር መንፈስ ቅዱስ ወሪዱ ኢላ ቤተክርስቲያን ፕሮግራም ጌራ ሰሪዓ ለደቃ ለምንታይ እያ ተምህር ለምንታይ ወሪዱ ትልተለና ሓደ ሓይሊ ክበልና ኣብ ሉቃስ ወንጌል 24:4 ያውግዕና ኢና ሐዋርያ ስራሕ ምዕራፍ 1 ቁጥሪ 8 እውን ሃሙ ሓይሊ ምእንታን ክንረክብ ስለዚ ለባዕልና መንፈሳዊ ሓይልና ሲእና ነናሲ ካብ እግዚአብሔር መንፈስ ቅዱስ ብምርሓቅና እዩ ካፍቲ ሽጉኡ ደሞ ብምርሓቅና እዩ ካፍቲ ቃሉ ብምርሓቅና እዩ ኢልና ምእንታን ክንሓስብ ክንርዳእ ስለዚ መንፈስ ቅዱስ ለወረደስ ሓይሊ ምእንታን ክንረክብ እዩ ከዚ እውን ኣብ ቤተክርስቲያን መጺና ንመሃር ለና ንቆርብ ለና በህፃንነትና በህፃናት ኮይኖም ልጥመቁ ለለው ሓይሊ ምእንታን ክረኽቡ ምእንታን ድሕነት ክረኽቡ ኢልና ሓዲኡ መንፈስ ቅዱስ ለወረደሉ ምክንያት ሓይሊ ምእንታን ክንረክብ ሓይሊ ክበና እዩ ካሊ ለምንታይ እዩ መንፈስ ቅዱስ ለወረደ እዚ ኣብ ዓለም ለሎ ሕሾት ከጋልጽ ከቃልዕ ጎይታና መድኃኒትና ኢየሱስ ክርስቶስ ተፈላለየ ስም ለሃው ተፈላለየ መጸለምታ ባይዘይ መጸለምታ ከዝል ተጀመረ ይኾን ጎይታና መድኃኒትና ኢየሱስ ክርስቶስ እውን እትለምህሮ ትምህርቲ እዚ ኩሉ በይዛ ዓለም ኮይኑ ለምህሮ ትምህርቲ ኣብ ሰባት ከይሰርጽ ኣብ ህዝቢ ከይሰርጽ አይሁድ ሊሰርሕዎ ስራሕ ብዙሕ እዩ ካብ ሞት ተላዒሉካ ገንዘብ ከፊሎም በገንዘብ ለይግበር ነገር የለይ ሰሪቆም ወሲዶም ወሉ መጀመሪያ ከይልዓል ወታደራት ገይሮም መሰልዓለለ ሰሪቆም ወሲዶም ወሉ ኢሎም በኃይሊ ገንዘብ ብዙሕ ነገር ገይሮም እና ስለዚ ብዙሕ ለተጣመመ ነገር ስለነበረ ታኢሉዎም ጎይታ እግዚአብሔር መንፈስ ቅዱስ መጺኡ ከምህረኩም እዩ እቲ ሓቂ ክገልጸልኩም እዩ ኢልዎ ከዚ ለለ መንፈስ ቅዱስ ስራሑ ክሰርሕ እዩ መጺኡ ስለዚ ናዚ ዓለም እዚ ሕሶት ከጋልጽ ከዚ ለበእውነት ኣብዚ ከዚ ዘመን ኣብዚ ከዚ ግዜ ሓቂ ለምፍላይ ብጣዕሚ ከቢድ ዝኾነ ግዜ ለመን ሃም ተኣምን ለጨንቕ ግዜ ተወሳኺማ ከዚ ለለ ሰብ ስራሕ በልሒ መጺኡ ኤአይ ልበሃል መጺኡ ፎቶ ርኢኻ ከይተኣምን ባበይ ጌርኻ ቃሉ ርኢኻ ከይተኣምን ባበይ ጌርኻ ብጣዕሚ ከቢድ ዝኾነ መደንፀዊ ግዜ በፂሕና በእውነት እሞ እዚ መድሓኒቱ እንታይ እዩ ላብ እግዚአብሔር መንፈስ ቅዱስ ምቕራብ ብቃል እግዚአብሔር ምምማይ ብቃል እግዚአብሔር አቢልኻ ካሊ መፍትሕ የለይ ካሊ ነገር የለይ እና ብኻሊ መመመይ ምክንያት የለይ ብኻሊ መፍለይ ምክንያት የለይ ታማ ወእንፍሬሆም ተኣምርዎም መምህር ኾነ ኣቦ ኾነ ካብ ላዕሊ ክሳብ ታሕቲ ታእዩ ታዋእዩ ልብልሲ ሰብ ኾነ ክርስቲያን ምዃኑ ለይምዃኑ ብምንታይማ ንምርምሮ ብፍርኡ ብግብሩ ከዚ ካብ ግብሩ ወፃኢ ካብ ፍርኡ ወፃኢ ብምንጋር ሃመጌርካ ከቢድ ዝኾነ ግዜ እዩና ስለዚ እዚ ሓሳዊ ዝኾነ ዓለም እዚ ናሕሶት ዓለም ክቐልዕ ሓቂ ከርኢ ከፍልጥ መጺኡ ዮሐንስ ወንጌል 16 ቁጥሪ 8 ክሳብ 12 ካሊእ ልመፀሉ ምክንያት ሳልሳይ ሰባት ናብ ሓቂ ከብፅሕ ወይም ለለ ክመርሕ እግዚአብሔር መንፈስ ቅዱስ ልመርሐና እግዚአብሔር መንፈስ ቅዱስ እዩ ለኣና ህይወትና ልመርሕ ላብ ሓቂ ለብፅሕ እግዚአብሔር መንፈስ ቅዱስ ለይገለጸሉ ምንም ክገብር ይኽእል እግዚአብሔር መንፈስ ቅዱስ ምስኡ ለይኾነ ምንም ክገብር ይኽእል ሓይሊ የብሉ ስለዚ ሰባት ላብ ሓቂ ንምብፃሕ እግዚአብሔር መንፈስ ቅዱስ መጺኡ ወይም ለለ ክመርሐና እግዚአብሔር መጺኡ እቲ ዓብይ ነገር ለለ ተራብዓይታ እዩ እግዚአብሔር መንፈስ ቅዱስ ልመፀሲ ልምጽንዕና እዩ በእውነት ሓደ ሓዘን ከይና ታይድና ንብል ሕዝናት ታይና ንብሎም እግዚአብሔር መንፈስ ቅዱስ መጽናዕንዕ መንፈስ ይልኣኸልኩም እግዚአብሔር የጽንዕኩም ኢና ንብሎም ለጽንዕ እሱ ስለዝኾነ ስለዚ ከዚ በእውነት ኣብ ሓዘን ኣብ ችግር ለሎ ህዝቢ
መንፈስ ቅዱስ የድልየና ከኩሉ ብላዕሊ ንምንታይ ክንጽናዕና ንምንታይ ክንተብዕ ንምንታይ ሰላምና ክንረክብ እና ዮሐንስ ወንጌል 14:16 ከዚውን ሐዋርያት እኮ ተዓጾም እዮም ነበሩ ሐዋርያት እኮ ኣብ ሽብር እዮም ነበሩ ታኾም ክብልና ሃመይ መዓዝኹን ክቀትሉና በሃመይ መንገዲኦም ከጥፉና ልብል ኣብ ሽብር ኣብ ችግር ስለነበሩ ለኣቶም ከጽናዕ ሰላም ለኣኹም ይኹን ኣየኹም ክብል ወሪዱ ከዝለ በእውነት ብልተፈላለየ ችግር ልተወቃዕና ኣብ ትካዘ ለለና ኣብ ችግር ለለና ምጽንዕና ለድልየና ብናይ መንፈስ ቅዱስ ስራሕ እዩ በእውነት ምእመናን ግድ የብልኹም ካሊኡ ኩሉ ሓዲግና ብናይ እግዚአብሔር ቃል ንጽናዕና ናይ እግዚአብሔር ቃል ንስማዕ ናይ እግዚአብሔር ቃል እንድሕር ንሰምዕ ኮይና ሓይል ንረክብ ንጽናዕና ጉልበት ንረክብ እና ስለዚህ ልምጽንዕና እውን ኦሬዲ ወሪዱ ማለት እዩ ተሓምሻይ ወረደሉ ስለ እግዚአብሔር ወልድ ክምስክር ስለቲ መድኃኔ ዓለም ክርስቶስ ኣብዚ ዓለም መጺኡ በይዛና ተሰቂሉ ሞይቱ ናብ ሰማይ ለዓረገ ስለናቱ ክምስክር እግዚአብሔር ኣብ ተጥመቅተሎ እዚ ለወለድክዎ ወደይ እዩሞ ስምዕዎ ኢሉ ተናጊሩ ነይሩ እዚ ሲ ወደይ እዩ ስምዕዎ ለወለኩም ገወሩ ኢሉ ነይሩ እግዚአብሔር እውን ታይሉ እግዚአብሔር ወልድ እውን ኣብ ኢሉ ይኹኒ ኣብ መንፈስ ቅዱስ ሓደ ሰለስቴና ሓደ ኢና ስለዚ እዚ ናብ እግዚአብሔር ኣብ ሓሳብ እዩ ናተይ ሓሳብ ጥራሕ ይኾነ ኢሉ የምህር ነይሩ ድሓር ምስ ኣረገ እውን እግዚአብሔር መንፈስ ቅዱስ ታይሉ እዚ እግዚአብሔር ወልድ ለምሃረኩም ሓቂ እዩ ትክክል እዩ ስለዚ ልተዋሃልኩሞ ግበሩ ከይትጠራጠሩ እዚ ኩሉ ልመፀ ናይ ክሕደት መንፈስ እዚ ኩሉ ልመፀ ችግር ትክክል ይኾነይ ስለዚ እቲ ሓቂ እዚ እዩ ኢሉ ስለ ወልድ እውን ክምስክር ኦሬዲ ወሪዱ እንሆ ማለት እዩ ብምንታይ ኣምሳል ከማ ወሪዱ እግዚአብሔር መንፈስ ቅዱስ ወሪዱ እንድሒልና ኮይና ብምንታይ ኣምሳል ወሪዱ ትብል ተለና ብነበልባል ወይም ለለ በሐዋ ኣምሳል ወሪዱ ነበልባል ሃምዛ ሃልሃልታ ዓይነት ነገር መሲሉ ሲ ካብ ሰማያት ወረደሞ ኣብ ሕድሕዶም ዓረፈ ኢሉ ተዋሃደ ኢሉ ብአውሎ ነፋስ መልክዕ እውን ወሪዱ ኢሉ እና እግዚአብሔር መንፈስ ቅዱስ ልወረደሉ መንገዲ ብክልትኡ መንገዲ ምዃኑ ይገልጸልናሎ ማለት እዩ ካብኡ ከዚ መወዳእታ ሐዋርያት ቅድሚ መንፈስ ቅዱስ ምቕባሎሚ ድሕሪ መንፈስ ቅዱስ ምቕባሎሚ ቅድሚ መንፈስ ቅዱስ ምቕባሎም ፈራሓት እዮም ነይሮም ድንጉፃት እዮም ነይሮም ዝኾነ ይኹን ነገር ለደንግጾም ልፈርሑ ልሽበሩ ነይሮም እግዚአብሔር መንፈስ ቅዱስ ምስ ሓደሮም ግን ተበዓት እቲ ሓቂ ኣብ ቅድሚ ዝኾነ ይኹን ጠጠው ኢሎም ልምስክሩ ኣቦታት ኮይኖም ስለዚ እግዚአብሔር መንፈስ ቅዱስ ለሓደሮ ሰብ እግዚአብሔር መንፈስ ቅዱስ እንድሕር ሓዲሩና ተበዓቲና ንኾን ሓቂ ልምምስካር ኤንፈርሒ ኣብ ሓቂ ጠጠው ንብል ታይክብለኒ ታይክብሉኒ እዚ ደ ክመፀኒ እዚ ደ ክኾነኒ ተይበልናሲ ኣብ ሓቂ ደው ንብል ምስ ሓቂ ንኾን ሓዲኡ ንመሃሮ ላብ ህይወትና ንወስዶ እዚ እግዚአብሔር መንፈስ ቅዱስ ለሓደሮ ምስ ሓቂ ኢልኾን ምስ ብዙሓት ይኾኒ ምስ ቲፎዞ ይኾኒ ምስ ነፅድፋ ምስ ሃምዚ ንግበር ነፀልማ ይኾኒ ምስ መንማ ይኾን ዝሓቂ እዚኣ እያ ልወልኩም ወሉ ልኾነትኹን ዝሓቂ እዚኣ እያ ኢሉ ጠጠው ይብል ካሊእ ብትምህርቲ ልበሰሉ የነበሩ ድሓር ግን ኩሉ ክፈልጥዎ ልግባእ ኩሉ ፈሊጦም እዮም ተምሂሮም እዮም ለባማት ኮይኖም እዮም ጥበበኛታት ኮይኖም እዮም ፈላጣት ኮይኖም እዮም ምእንቲ ዝእይለ ኣብ ሓንቲ ስብከት 3000 ነፍሳት ብሓደ ግዜ ሃምዚ ድዩ ክርስትና ኢሎም ከዓስሉ ከኣትዩ ክጥመቁ ዝገበሩ ለለ ብዚ ምክንያት እዚ እዩ ማለት እዩ እና ስለዚ ካብኡ ለለ ድንጉፃት ነይሮም ኢልና ዝተረጋግዑ ኮይኖም ሰላሞም ልደፍረሰ ልተረበሹ ነይሮም ሰብ ሰላም ኮይኖም ሰላማውያን ኮይኖም ስለዚ ከዛሕና ለብዚ ሰዓት እዚ ኣብ ሃመይ ዓይነት ራብሻ ሃም ለለና ሕድሕድና ንፈልጦ ኣብዚ ሰዓት እዚ ለይሓስብ ለይጭነቅ በእውነት ተሃልዩ ሜይቢ ወይ ትኹነታት ኣይተገንዘበ ይተረድኦ ማለት እዩ ተለይለ ግን በዚ ሰዓት እዚ ውኖ ለለዎ ኩሉ ለሓዝነሉ ልጭነቀሉ
لربشلو بلا عدم فلالاي لبللو لحاسولو بيجي ليچنقلو بيجي إنا أبزي چنكت زي أبزي جزي زي كاب سو مصنعنعي مركاب خبيدي كم من ما يخا مصنعنعي تركب كم منفس قدوس كاب قال እግዚአብሔር كاب بيت ክርስቲያን ስለዚህ እዚ መጽናዕንዕ እዚ የድልየና እዩ አሕና እውን እንታይ ንኾን ማለት እዩ ካው ጥዋኣት ንኾን ድንጉፃት ኣይንኾኒ ክርስቲያን እኮ ድንጉፅ ይኾነ ክርስቲያን ፈራሕ ይኾነ ሃምዛ ተይልካ ሃምዛ ገበረካ እየ ትይሉስ ዋይ ኢሉ ድንግፅ ይኾነ ምስ ሓቂ ይደውሉ ንምንታይ እዚ ዓለም እዚ ናመወዳእታ ኢሉ ስለለይኣምን ተሞትኩ ለላ እግዚአብሔር እየ ኢሉ ስለለኣምን ኣብ ሓቂ ደው ይብል ምስ ሓቂ ይኾን ስለዚ ሓቂ نحز ندحي نبزاهير منفس قدس سبات ندحر خوينا آمنت ندحر خوينا لترقاقعنا نخون بغليلو بورا لين الناقع نخون همجاتو هايلو همجا خوينو همجتو هايلو بريقو نوغيدو أموخا يلزي كريستيان ما أموخا عالم درو كامو كوي عالم درو همجيو عالم درو مبلعيو كاو عالم تايمان تباي سلازي مئمان يدلي متنكار يدلي مصنع يدلي إتو كخون لخيل كخونيو كخون اندحر خويني قد مس ابنتنا نقورو مس هايمانوسنا نقورو مس بيتكسيانا خوينا نقورو خلي تموت كواس كاينو موت مالك كاو جاهل لا تفليخا خبي ديومو ازي كيخوننا مئنتان كنتنقا كنردايو لقبئنا أما وداتا منفس قدوس لحادة رسب أو قلاتي حمشت عسراي خلتي لناقرو نقرنو منفس قدس لحد ورسا سلام اللوو سلامي لسبخ سلامي للناقر حدا سوات للا شبر يوم لسوخو شبر يوم لسوخا للا مسأت يوم لبلو للا مسأت يوم لبلو حماق نقر باكو إلي سمع حماق نقر بوكو إلي سمع يوم لبلو جاهر منفس قدس لحد ورسا وقن ها إلا سمعكا سبوء زينا قالك جاهر الناس الذي سلام اليوم دخلوا وين سلام يسوكو لترقاقعوا يوم رقعات يوم جنوقات يخوني يلل قلاتي حمشت عشرة خلتي سلازي ليه مرققعنا مرباشنا سبب موالنا مجناقنا كان منفس قدس لرحقنا مخانا حد يملكت يومات عقوسات يوم تعب السيناتات يوم إذا ربت للسب خزي يخونت خزي تفترت همجع لي يخونت يلو سرخا بخسارخا لبلسب تعينتي مالتيو كاك جاهر منفس قدوس لرحاق ايو لرحاق خوية مالتي لا خالي ينسدي انا لا كنزارب سلالقبئنا هامو عينت منفس تليني كاك جاهر منفس قدوس رحيق النوخو مالتيو جاهر منفس قدوس كاواي رحيق النو مالتيو انا يقرو خوي مالتي لنا كنردع كنرئي ايو لقبئنا امو سلازي ديك جاهر بأونت إذن سمعو يجنق يتخكل يحسب يتخكل ببيت كنت سمعه ببيت منقشت سمعه خبيديو هو قل إذا خبيدي جقن مغلالي كاليو هما جيرها قال إجاهر لا سمعها إجاهر لا رأخها إجاهر لا تختلها بكدسان ملجا يكاليو إقال يا حمزة ولا سوسل الخونة حمزكو يا خوينو سواسل الخونو ملسنا سجايا سوت خوينك في التن قدني لخونا يخون لعلي هالي تحتي هالي أو لخونا يخون بوتاي هالي سويو أتا يهمستو هايلو سواسل الخونو أتا هم سفتيرو سوات كوبا قادرو همو كويو تجرو سو حاتيات تقبر تلو بفيسبوك ينقرنا بيوتيوب ينقرنا نساها تأتي تلو أي نقرنا تجرو كويو تبعي شو ما ينقرنا تعرق أي نقرنا حما شرحوا ما ينقرنا تسبق الشرح وين ينقرنا على ميزان وصل الإخوان لم لا خبير خوينو كل شيء بوم بحيزو كل شيء عتك حيزو كل شيء وجهو أواجي خوينو شباخو خوينو ممهر خوينو تعي ما لبها الخيب بالزمن خوينو احنا لا خوينا كل لا مسألة تفعلنا خويننا لنا بأونات كنا حسوي اللي قبلنا لمن كنسمعهم اللي قبلنا بدنبي كنرداء اللي قبلنا بأونات أبوثات تجنيقهم هزو تجنيقهم هاي لا يك نقرو إجي تولو
همز كونو بحبريتا تمليو بالخوني بليخوني وأبوታት ትምህርቲ ከምህሩ ክሸውኹ ደቆም ለቤተክርስቲያን ከምፁ ተጨንቆም ተቸግሮም ስለዚ ባዕልና ታይ ንግበር ለእግዚአብሔር መንፈስ ቅዱስ ንቅረብ ባዕልና ንፈትሽ እዞም ልርቡሽና ነገራት ነርሕቆም ድምፂ እግዚአብሔር ንስማዕ እዞም ምምሕዳራዊ ዝኾኑ ነገራት ለካትዑ ገለልብሉ ልምልከትዎም ይምልከቶም ካሊና ግን በዛዕ ከምዚ ዓይነት መንፈስ ይዋ ሕማቕ ነገሪ በእውነት ቤተክርስቲያንና ከንጸልእ አምላክና ከንጸልእ ሓደራ የጋነይ ልጋነይ ነገር የውልይ ስለዚህ ቃል እግዚአብሔር ምስማዕ በቃል እግዚአብሔር ምፍታሽ ምምዛን እቲ ቃል እግዚአብሔር መሰረት እምነትኻ ምፍጻም እንበይ ሃምዝ እንድሕር ኮይኑማ ሃምዝ እንድሕር ልበሃልማ ክንብል የብልናይ ስለዚህ ካብ መንፈስ ቅዱስ ካብ አርያም ሓይሊ ወይ መንፈስ ቅዱስ ለወረደሉ ለሓደሮ ሰብ በወረ አይናጋዒ ብሕሾት አይናጋዒ ሓቂ ሰንጢቁ ይፈልጣ ይመምያ እዩ ስለዚህ ሓናለ አመንቲ ክርስቶስ ደቂ እግዚአብሔር ሓቂ ፈልፊልና ክነውፅእ ምስ ሓቂ ጠጠው ክንብል ለይኾነ ጉሓፍ ወረ ኩሉ ከናግዕና ከሸብረና የውሊ ቀፂል ለሎ ክረምቲ بسلام بتعنا يخرمنا دقهم لا بيت كريستيان سددو بيت كريستيان بأقواو بالقبع سلشت ورحي ينيوهم إذا سلشت ورحي زي بدنبي بسدرا مخرو تماخرو بيت كريستيان لا أخاتهم كتقلقل دقهم كتمهر بسنا مقباري وابتمرتي كتمهر تدالي أيا كاب بخزي ندالو دقنا لا بيت كريستيان نسدد احنا سرحنا نسرح ተጨኒ ካልመጽ ነገር የለ ካብ ገዛ ኮይንኻ ምጭና ቤተክርስቲያንኻ መጪኻ ሓንታ ኣውነ ዘበሰማ ተብጽሕኻ መንፈሳዊ ነገር ላተዛረብኻ መጪኻ መንፈሳዊ ነገር ላተዛረብኻ ምኻድ ዓብይ ነገር እዩ ስለዚ እግዚአብሔር አምላኽ እግዚአብሔር መንፈስ ቅዱስ ለሐዋርያት ለላአኸ ለወረደ አባናውን ይውረድ አባናውን ይሕደር በእውነት ካብ ዝለሎ ስእነት ሰላም ጭንቂ ይገላግለና ፈጣሪ አላዕሉ ለጀመረና አጀሚሩ ለፈጸመና እግዚአብሔር አምላክና ክብር ምስጋና ይንዑ ይኹን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።